ሰላም ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ኣገዳሲት ዝኾነት ቪድዮ ሒዘ መፂአ ኣለኹ። ንሳ ኸዓ ከመይ ጌርና ኣብ ሞባይልና ብቐሊል፣ ኣዝዩ ቀሊል ዝኾነ መንገዲ ሙዚቃ ብክላሲካል ጥራይ ከም ንሰርሕ ከርእየኩም እየ ማለት እዩ። ሓራይ ቅድሚ ምጅማርና ግን ኣብ ዩቲዩብ ቻነለይ ኣቲኹም ኤኬ ድሮይድ ኢልኩም እንድሕር ደኣ ሰርች ጌርኩም ከምዚ ገይሩ ከምጻልኩም እዩ። ኣብዛ ኤኬ ድሮይድ ትብል ዘላ ብትግርኛን ብእንግሊሽን ኣብኡ ኣቲኹም ሳብስክራይብ ግበሩለይ። ዘለውኒ ቪድዮታተይ እውን ረኣይዎም ማለት እዩ፣ ክጠቕሙኹም ስለ ዝኽእሉ። ምናልባት ትደልይዎ ቪድዮ እንተዘይሃልዩ ኣብ ኮመንት ብሕቶ መልክዕ ጸሓፉለይ፣ ኣነ ኸዓ ብቪድዮ ሰሪሐ ክምልሰልኩም ክፍትን እየ ማለት እዩ። ሓራይ ካብዚ ብምቕጻል ናብታ ቪድዮ ከብለኩም። ሓራይ ብመጀመርያ እዚ ንኽንገብር ተድልየና ኣፕሊኬሽን ስለ ዘላ ኣብ ፕሌይ ስቶር ኣቲና ዳውንሎድ ክንገብራ ኢና ማለት እዩ። ኣብ ፕሌይ ስቶር ኣትየ ከርእየኩም እየ ሕጂ። ኣብ ፕሌይ ስቶር ምስ ኣተና ኣብ ሰርች መግበሪ ስፕላሽ ኢልና ሰርች ንገብር ማለት እዩ። ስፕላሽ ኣብዚ ጽሒፈልኩም ኣለኹ። ስፕላሽ ኢልና ሰርች ምስ ገበርና ከምዚ መልክዑ ከፍተልና እዩ። ኣብዚ ሓንቲ ስፕላሽ ሚውዚክ ኤንድ ቢት ሜከር ትብል ኣላ። ስለዚ ንዓ ኦኬ ንብላ ማለት እዩ። ኢንስቶል ግበርዋ ንስኻትኩም፣ ኣነ ኢንስቶል ስለ ዝገበርኩዋ ኦፐን ክብላ እየ ማለት እዩ። ሓራይ እታ ኣፕሊኬሽን ብኸምዚ መልክዑ ክትከፍተልና እያ ማለት እዩ። ኣብዚ ከም ዝረኣየኩም ዘሎ ብዙሕ ፎቶታት ዘለዎ ኣምፂኣልና ኣላ ማለት እዩ። ኣዝዩ ብዙሕ እዩ። ስለዚ እዛ ኣፕሊኬሽን ብዙሕ ዓይነት ናይ ክላሲካል ወይ ከዓ ህርመታዊ ዝኾነ ሙዚቃ ክትሰርሓልና ትኽእል እያ ማለት እዩ። ዝኾነ ዓይነት ሪከርድ ንገብሮ ገለ ነገር ድምፅና ገለ የለን ማለት እዩ። ስለዚ እታ ኣፕሊኬሽን ባዕላ ኣትየ ከርእየኩም ወይ ከዓ ብዝቐለለ ንኣብነት ኣብዚ ናይዚ ከምዚኦም ወይዝ ዓይነት ሙዚቃ እንድሕር ደኣ ደልየ ኣብኡ ይኣትሞ። ሓራይ ከምዚ መልክዑ ገይረ ከፍተልና እዩ። ስለዚ ኣብዚ መጀመርያ ኩለን ዝረኣያኹም እንድሕር ደኣ ኣስተውዒልኩምለን ኣብዚ እዚአን ቀዳሞት ዘለዋ ኣርባዕተ ሓደ ዓይነት ሕብሪ ኣብዚ እውን ኣርባዕተ ኣርባዕተ በብኣርባዕተ ገይሩ ፈላልይወን ኣሎ ማለት እዩ። ስለዚ ኣብአን እንድሕር ጸቒጥና ነናተን ዓይነት ህርመት ኣለወን ማለት እዩ። ንኣብነት እዛ ቀዳመይቲ ድራም፣ ድራምስ ከዓ ከበሮ ኮይኑ ኣብ ኣርባዕተኤን ዝተፈላለየ ዓይነት ህርመት ናይ ከበሮ ኣሎ ማለት እዩ። ኣብዚ ቤዝ ከዓ ናይ ቤዝ ዝተፈላለየ ዓይነት ህርመታት ኣሎ። ኣብዚ ትሕቲኡ እውን ከምኡ ማለት እዩ፣ ከከም ሽሙ ሂብዎ ኣሎ። ኣብ ኣርባዕተ ገይሩ ኣብ ሽዱሽተ ከፊልዎን ኣሎ። ኣብዚ ከዓ ብጎኒ ከዓ ካልእ ተወሳኺ ኣለዎ ማለት እዩ። ስለዚ ኣዝዩ ብዙሕ መሳርሒ ወይ ድማ ኣዝዩ ብዙሕ ዓይነት ህርመታት ኣለዋ። ስለዚ ንኣብነት ከመይ ጌርና ኢና ንሰርሕ እቲ ሙዚቃ? ቅድሚ ምጅማርና እቲ ሙዚቃ ሪከርድ ክንገብሮ ስለ ንደሊ ኣብዚ ሪከርድ ትብል ዘላ ኣብኡ ክንጸቅጥ ኢና ማለት እዩ። ንኣብነት ሕጂ ኣነ ሓንቲ ሙዚቃ ክሰርሕ ክፍትን እየ ማለት እዩ። ምናልባት ሙዚቃ ምስ ሃረምክዎ ድምፂ ስለ ዝገብር ድምፀይ ዘይክስማዓኩም ይኽእል እዩ። ግን ኣብዚ ክፀቕጦ ከለኹ ስለ ዝፍለጥ ብኡ ተረድእዎ ማለት እዩ። ሓራይ ንኣብነት ሪከርድ ክብላ እየ ሕጂ ክጅምር ምእንቲ። ሪከርድ ምስ በልኳ ምቑፃር ጀሚራ ኣላ። ስለዚ ናብ ሙዚቃ ምስራሕ ክኣቱ እየ ኣነ ማለት እዩ። ኣብዚ ሓንሳብ ተፀቒጠያ ከምዚ ትሪእዎ ዘለኹም ህርመት ናይ ባዕሉ ኣለዎ ማለት እዩ። ንኣብነት እዚ ኣበይና ዝኾነ ዓይነት ደስ ዝብል ድምፂ የብላን ማለት ሓንቲ ትርጉም የብላን ማለት። ስለዚ ኣብዚ ብሓንሳብ ምንታን ክፃወት ካልእ ዓይነት ህርመት ንውስኸሉ ምስኡ ማለት እዩ። ንኣብነት ኣብዚ ከዓ ከምኡ ኣብዚ ቤዝ ዝብል ዘሎ እውን ከምኡ ንውስኸሉ ማለት እዩ። ክትቅይርዎ እንተደሊኹም እቲ ድራም ዝብል ዘሎ ኣብ ድራም፣ ኣብዚ ሂት ዝብል ኣሎ ህርመት ማለት እዩ። ዝኾነ ዓይነት ዝኾነ ድምፂ ይፈጥር ማለት እዩ። ኣብዚ ብተወሳኺ ከምዚ ጌርኩም እንዳገበርኩም ብዙሕ ዝተፈላለየ ዓይነት እንዳገበርኩም ከም ትሪእዎ ዘለኹም ብፍላይ ከዓ እንድሕር ደኣ ብዙሕ ዓይነት ብሓንሳብ እንድሕር መሪፅና ኣብ ተመሳሳሊ ግዜ ኣዝዩ ፅቡቕ ዝኾነ ድምፂ ከምፃልና እዩ ማለት እዩ። ንገለ እንዳጥፋእኹም ኣብ መንጎ ፅንሕ ፅንሕ ኢልኩም ተጥፍእዎ ትብልዕዎ፣ ንኣብነት ነዚ ተጥፍእዎ ከምዚ እንዳገበርኩም ማለት እዩ። ከምዚታት ማለት እዩ። ንኣብነት እዚኣ ሪከርድ ጌርና ምስ ወዳእና እንታይ ኢና ንገብራ? ሓራይ ሪከርድ ጌረ ወዲአ ኣለኹ ንበል። ኣብዚ ይሃርማ ማለት እዩ። ምስ ሃረምክዋ ሴቭ ዝብል ኣሎ፣ ኣብዚ ሴቭ ንብሎ ማለት እዩ። ምናልባት እንተዘይፈቲኹሞ ከዓ እቲ ዝሰራሕኩሞ ኣብዚ ደሊት ዝብል ዘሎ ደሊት ክትብልዎ ትኽእሉ ኢኹም ማለት እዩ። ሴቭ ኢለዮ ኣለኹ ኣነ። ንኣብነት እታ ደርፊ ብኸምዚ ባዕሉ ፎቶ ሂቡ ገለ ከምፃልና እዩ ማለት እዩ። ኣብዚ እዛ ፎቶ እዛ ዝቐዳሕናያ ድምፂ እንተደሊና ብድምፂ ጥራይ፣ እንተደሊና ብቪድዮ መልክዕ ሴቭ ክንገብራ ንኽእል ኢና ማለት እዩ። ኣብዚ ከዓ ሽም ኣሎ፣ ዌይዝ ዝብል ኣሎ። ንኣብነት ክንቅይሮ እንተደሊና ነዚ ዌይዝ ዝብል ዘሎ ኣብዚ ሽምና ክንህቦ እንተደሊና ንኽእል ኢና ማለት እዩ። ሽምና ሂብና ራይት ንብሎ ማለት እዩ። ኣብዚ ዲጄ ገለ ዲጄ ኣር ዝብል ዘሎ ካብዚ እንተደሊኹም ከዓ ንሱ እውን ክትቅይርዎ እንተደሊኹም ትኽእሉ ኢኹም ማለት እዩ። ሓራይ ቀይርኩም ራይት ትብልዎ ማለት። ንኣብነት እታ ሙዚቃ ንስማዕ እያ እታ ዝሰራሕናያ፣ ኣብዚ ፕሌይ ክብላ እየ። ብፍላይ ከዓ ንስኻትኩም ቁሩብ ኣንፈት እንተ ደኣ ኣለኩም ኣብ ናይ ሙዚቃ ወይ ከዓ ኣነ ኣብ ሓንቲ ኣትየ የርእየኩም ዘለኹ፣ ኣብ ካልኦት ዓይነት ከዓ ልክዕ ከምኡ ጌርኩም ብዙሕ ዓይነት መሳርሒ ኣሎ፣ ኣብኡ ኣቲኹም ክትሰርሑ ትኽእሉ ኢኹም ማለት እዩ። ሴቭ ክንገብራ እንተደሊና ኣብዚ ኣብ ላዕሊ ዘሎ ኣቲና ወይ ከዓ ቅድሚ ሴቭ ምግባርና ኣብዚ ፎቶ ክንቅይሮ እንድሕር ደሊና ኣብዚ ፎቶ እዚ ካልእ ፎቶታት ኣብዚ ምፂልና ኣሎ። ስለዚ ካብዚ ክንመርፅ ንኽእል ኢና ፎቶ። ኦኬ እንድሕር ኢልኩሞ ባዕሉ ክቕይሮ እዩ ማለት እዩ። ሓራይ ንኣብነት ዝኾነት ፎቶ መሪፅኩም ማለት እዩ። ራይት በልዎ ኣብዚ። ድሕሪኡ ኣብዚ በዚ ሰለስተ ነጥቢ ምልክት ኣላ፣ ኣብኡ ኣቲና ከምዚ መልክዑ ገይሩ ከፍተልና እዩ። ሽዑ ኣብዚ ብዙሕ ኣማራፂ ምፂልና ኣሎ። ንኣብነት ሼር ክትብሎ ተደሊኹም ሼር ቪድዮ ዝብል ኣሎ፣ ወይ ከዓ ሼር ኣውዲዮ ብድምፂ ጥራይ፣ ሴቭ ብኣውዲዮ ወይ ከዓ ብቪድዮ ብክልተ ኣማራፂ ኣምፂልና ኣሎ። ንኣብነት ኣነ ብኣውዲዮ እንድሕር ደልየ ኣብዚ ኣውዲዮ ኦኬ ይብላ ማለት እዩ። ከምዚ ትርእይዎ ዘለኹም ሴቭ ንኽገብር ሽም ኣብዚ ቦታ ምረፅ ይብለኒ ኣሎ፣ ሽም ከዓ ሃባ ይብለኒ ኣሎ። ስለዚ ሽም ኣብዚ ክህቦ እየ ባዕለይ። ሽዑ ሽም ሂብና ሴቭ ንብሎ ማለት እዩ። ሳክሰስፉሊ ሴቭድ ይብለና ኣሎ። ስለዚ ሴቭ ጌርና ወዲእና ኣለና ማለት እዩ። ከምዚ ጌርኩም ሴቭ ክትገብሩ ማለት ሙዚቃ ሰሪሕኩም ሴቭ ክትገብርዎ ትኽእሉ ኢኹም ማለት እዩ። ከምቲ ዝበልኩኹም ከዓ ኣብዚ ብዙሕ ዓይነት መሳርሕታት ኣሎ ማለት እዩ። ስለዚ ኣብኡ ኣቲኹም ናይ ባዕልኹም ሙዚቃ ክትሰርሑ ትኽእሉ ኢኹም ማለት እዩ። እንተደሊኹም ንዩቲዩብኩም ባክግራውንድ ሙዚክ ክትጥቀምሉ ትኽእሉ ኢኹም፣ ወይ ከዓ ንኢንትሮ ወይ ኣውትሮ ክትጥቀምሉ ትኽእሉ ኢኹም። ምክንያቱ መብዛሕትኦም ሰባት ሙዚቃ ኮፒራይት ዘይፍቀደሎም እንዳሃለዉ እንዳተጠቀሙ ኣብ ዘይደልይዎ ክሳራ ስለ ዝኣትዉ ዘለዉ፣ እዛ ኣፕሊኬሽን ኣዝያ ጠቓሚት፣ ብፍላይ ከዓ ንኸምኡ ዓይነት ነገራት ክትሕግዘና ትኽእል እያ ማለት እዩ። ስለዚ እዛ ቪድዮ እንተፈቲኹማ ላይክ፣ ሼር ግበሩለይ። ሕቶ እንተ ደኣ ኣለኩም ኣብ ኮመንት ጸሓፉለይ ማለት እዩ። ኣብ ቀጻሊ ቪድዮ ክሳብ ንራኸብ ሰላም።